ከነዕርፍ ደሊና። ሂምቦል ንዓ ገለ ግበር እባ። ዋልታ ህዝቢ ታሽሙ ማይክ ተኣብያ ኣላ፣ እታ ሬድ ምሃብ ድያ ገለ ተኣብያ፣ ፀገም ኣለዋ ንሳ። ሂምቦል እንድሕር ኣለካ ግን ፅቡቅ ነይሩ። ብድሆ ኣለካ ኣብ ሪጋ? ብድሆ ብድሆ ከዓ ህግደፍ እዩ። ሕጂ ቁሩብ ክትፅመሙ ኢኹም ማለት እዩ። እቲ ሽሙን እቲ ባንዴርኡን ስኒ ናይ ኤርትራ ባንዴራ ኣይኮነን ገይሩ ዘሎ፣ ናይ ህዝባዊ ግንባር ናይ ሜዳ ባንዴራ እዩ ገይሩ ዘሎ። እዝንኹም ወይ ሕተምዋ ወይ ከዓ ገለ ግበሩ። የለን ከዓ እግዚኣብሔር ኣውፂኡና ኣሎ። ኤርትራ ዲክሽነሪ፣ ኤርትራን ዲክሽነሪ ኣለካ ዶ? እወ መምህር፣ እወ ኣይደልካ። ኤርትራን ዲክሽነሪ ኣነ ክልተ ዕድል እየ ድህብ፣ ኣይሓዝካያን። ባሕሪ ኤርትራ፣ ባሕሪ ኤርትራ ኣለካ ዶ? ኣለኹ። ኦኬ፣ ሓዝ። ኣለኹ። ልንጆ መፂ ኣሎ። ናብ ልንጆ ክበ ቅልቅል ኢሉ ነይሩ። ልንጆ እኮ ድሕሬኻ እዩ ነይሩ፣ ግን ሓዝዋ ክልቴኹም ትፋተው እንዲኹም። እወ፣ ብጣዕሚ ኣነ ብላይን ኣፕ ፈሊጥካኒ ኣለኻ። ኣነ I'm just on the ready እምበረይ ወላ ሓንቲ ድውስኾ የብለይን። ዕድል ሃቦም፣ ግን I'm in the line up to do some ሊንጆ ኣነ ብምንታይ ዶ ዝፈትዎ? ሊንጆ ናይ ኣስመራ ክዕልል ከሎ፣ ብዛዕባ ናይ ኣስመራ እንድሕር ዕላል ጀሚርካ፣ እዚ ሶሻል ዕላል ፅቡቅ ከተዕልል ትኽእል ኢኻ ምስ ወዲ ኣስመራ እዩ ማለት ድዩ? ኦኬ፣ በል። እወ፣ ክንደይ እያ ዘላ ደቂ ኣስመራ? ወዲ ኣስመራ፣ ወዲ ኣስመራ እዩ፣ ግን መበቆሉ ኣስመራ ድዩ ኣይኮነን ኣይፈልጥን እየ። ግን ወዲ ኣስመራ፣ ኣስመራ ስኒ ፅቡቅ እዩ ኣለካ። ኣብ ፖለቲካ ተኣቲኻ ግን መዓንጣኻ ሕረር እዩ ዘብለካ። እወ፣ ግን ወዲ ኣስመራ ሲ ንወዲ ኒውዮርክ ክሓልፎ ይክእል። ወዲ ዘለዋ። Anyway, ጉጅንግም nice to see you። ማለት ብዓኻ ሓቲተ ክንደይ ኣዋልድ ከማን ሓቲተናኒ፣ ጉጅንግም ዓርካ ኣበይ ጠፊኡ ኢለናኒ። እንደ ኣይፈልጥን። ዋዕታ ስዲ። ኖ፣ ከባዝ ወረት ትወደኾ ክፍተካ ገለ ብለ። ያ፣ ጉጅንግም ኬፍ ኣለዎ ገለ ብለ። Anyway, nice to see you። ድሕሪ ክንደይ ዓመት ርእየካ። ሕጂ ሰብ ከይሕራቕካ፣ ሕጂ ቀስ ኢልካ ሰብ ከይሕራቕካ ሕቶ እንድሕር ኣለካ፣ ሕቶ ፕሮቮኬሽን ግን ኣይትግበር። ፕሮቮኬት እንድሕር ትገብር ኮንካ ጉጅምጅም ሓወይ፣ communication is very important። ኮሚኒኬሽን፣ በቃ ኣነ ሓሳባተይ ይገልጽ፣ ኣይተቐበልኩሞን ኣይተቐበልናዮን። ንስኻትኩም ከዓ ሓሳባትኩም ማለት ገዛኹም እዩ። ኣነ ሪስፔክት ኣለኒ። ኣነ ብጣዕሚ ሪስፔክት ኣለኒ። ምሽ ኣለኩም ናትኩም ሓሳባት፣ ናትኩም ኢሞሽን ርደኒ እዩ። ብጣዕሚ ንዓኻትኩም ካይትንክፈኩም ኢለ ከማን ዝዛረቦ ብራቮ፣ ያ። ዝቁጠቦ። እሞ ጉጅምጅም ፍቓድካ እንተኮይኑ ኣነን ጉጅምጅምን ዳያሎግ ዘይንገብር፣ ጀስት እናተሓላለና። ንስኻን ሊንጆን፣ ኦኬ፣ እዋ፣ ቀስ ኢልኩም ግን ቀስ ኢልና። ፐርሰናል ብራቮ። ከይተኾንኩም። ብራቮ፣ ጉጅምጅም። Go ahead. ሊንጆ ሓወይ፣ ኦኬ፣ ኦኬ። እንታይ ግበር? እዚ ገዛ ክቡር ምባልካ ደስ ኢልኒ፣ ብኡ ደይበ ክዕለካ ደልየ። ሕጂ እዚ ገዛ ሽሙ እንታይ ይበሃል እዚ ገዛ? ሕድሪ ጀጋኑ እንዳ ሕቡ። ሕቡ ከዓ ኣብ ዳንዴ ሓንሳብ ስሕት ኢለ ክኣቱ ከለኹ። ኖ፣ ኖ፣ እታ ሽማ ጥራሕ። ምሽ ህግደፍ ቪዥን ትበሃል ኣሎ። እዚ ገዛ፣ ብራቮ። ሕጂ ቀጽል፣ ሕጂ ቀጽል። ብኣንኳዕ ጀመርካ። ቀጽል። ቀጽል። እና ማለት፣ ኣክቹዋሊ ኣነ ኣዲስ ኣበባ እየ ተወልደ፣ ግን ኣስመራ እየ ዓብየ። ወዲ ኣስመራ እየ። ግን ዝተወለድኩሉ ማለት እዩ። ምንም ጸገም የብሉን። ሕጂ ሓፈሻዊ ግን ክብል እንድሕር ማለት ኖርማል እዩ። ኣነ ናተይ ሓሳባት ኣለኒ፣ ንስኻትኩም ናትኩም ሓሳባት ኣለኩም። ዘይንሰማምዐሉ ነጥብን ባህርያዊ ነው። ዘይምስማዕ እንታይ እዩ? ሃብትኻ እዩ። ሕቶ ይፈጥረልካ። ኣግሪ። ተሰማሚዕና ተኣቲና ማለት፣ ኦኬ፣ ከምዚ ኢሞሽን ንግደፎ እሞ ኮንትሮል ንግበሮ። Just we come ኣብ ሎጂክ ንምፃእ። ሕጂ ኣነ ናተይ ሓሳባት እብ ኣለኹ ምሽ፣ እዚ ዕድል እዩ፣ ሃብቲ እዩ። ሃብቲ ክወሃበና ከለኹ ብጣዕሚ ሃብቲ እዩ። ኣነ ብእውነት እዩ ዝብለካ ኣሎ። ኦፖዚሽን ተዝኸውን፣ ዋው፣ ከመይ ገይረ ንሰብ ፀምዶ፣ ከመይ ገይረ ንሰብ በቃ ክእል ኢለ ዝገበርኩ። It's normal, it's business በቃ። ሕጂ ተሰማሚዕካ፣ ሕጂ ተሰማሚዕካ። ሕጂ ዓንተ ወይ ምናልባት ኖ፣ ሕጂ ዓንተ ወይ እንታይ ክብለካ ደለይ ዘለኹ ብኸምኡ ንውሰዶ። ሕጂ ከምዚ ክብል ከለኹ ሓውና ፍቕሪ ሃገር እንታይ እዩ? ንኩላትና ሓደ እያ ትብፀና። That's point። ሓደ እያ። ኩላትና ሃገርና ንፈቱ። ኣነ ዝጥምታ ኣቲቲዩድ ክህልወኒ ይኽእል፣ ንስኻ ትጥምታ ኣቲቲዩድ ክህልወካ ይኽእል። ሕጂ ኣነ ንስኻን ዘባእሰና እንታይ እዩ? ኣተሓሳስባና እዩ። ሕጂ ናትካ ምዕቡል ኣተሓሳስባ እንድሕር ኮይኑ፣ ናተይ ድኹም እንድሕር ኮይኑ፣ ንስኻ ክትልውጦ ኣለካ እምበር ናይ ግድን እሞ ሕጂ ጠቕላላ፣ ሕጂ እሞ ኣብታ ሓደ ትብፅሓና ኣብኣ ክሓተካ፣ ብሰፊሕ ኣብ ፖለቲካ ከይኣትኹ። ሕጂ ካብቲ ዘረባ የላን። እታ ሃገር እንድሕር ሓንቲ ትብፅሓና ኮይና፣ ፀላኢ ክመፅእ ከሎ ብሓንሳብ እንትስኣላ ሃገር ካብ ኮነት፣ ናይ ህዝቢ ፀገምን ስቃያትን ክመፅእ እንከሎ ከዓ ዋላ ሓደ ማዕረ ኣይስምዓና እምበር፣ ሓደ እዩ፣ 100 ካብ 100 ይስምዖ። ክሳብ ኢሞሽኑ ምቁፅፃር ስእን ይበኪ ይነብዕ ውይ ይብል። ሓዲኡ ከዓ ድሓን ዓቕሊ ከምዚ ናይ ሓወይ ጉጅምጅም ዘለዎ ርግእ ኢሉ ነቲ ኩነታት መርሚሩ ይኸይድ። ሓደ ከዓ ክብለና ዝግብኦስ ወይስ ተዛማዲ ናይ ሕልና ነቲ ቃንዛን ስቓይን ክስምዖ ይግባእ ኢልካ ትሓስብ? ግዴኻ። ዳርጋ ብዙሕ ግልፂ ተነትር ግን ናይ ምንታይ ሕልና? ሕጂ ሕልና ክትብሎ ከለኻ ናይ ኤርትራ ሲ ናይ ምንታይ ሕልና እዩ ዝመፀካ? ናይ ሕልና ግልፂ ዝኾነ ሕልና ለይሞኒ። ኦኬ፣ እታ ሕልና ድሓን ክቕልላ እንታይ ኢልካ፣ እታ ሃገር ሲ ሓንቲ እያ ትብፅሓና ኢልካ ፅቡቕ ለባም ዘረባ ሓቅኻ ከዓ ሓንቲ ስለ ትብፅሓና ከዓ እታ ሃገር ኣብ ፀገም ክትወድቕ ከላ ብፀላኢ ዝመፅእ ሆ ኢልና ንትስኣሉ ካብ ኮነ እታ ሃገር ከዓ ቃንዛ ስቓይ ክበዝሓ ከሎ ንኣብነት ማእሰርቲ እንድሕር በዚሑ፣ ንኣብነት እንድሕር ናይ መንእሰያት ካብቲ ሃገር ህድማ እንድሕር በዚሑ እሞ ኣብ በዓል ሊብያ ኣብ ፀገም ክወድቁ ከለዉ ነዚ ሲ ማዕረ ወይ ከዓ ተዛማዲ ኖ ነቲ ሓደ የለን ኩሉ ፅቡቅ ክብል ንምንታይ ኣብቲ ስቅያት ንፈላለ ዳሞ ነቲ ስቅያት ናይ ምምላስ? ሕጂ ንኣብነት ስኻ ሲ ሕጂ ኣጊደ ክሓተካ እንታይ ይኣክል ሲ ገሪማትካ ኢኻ ትዛረብ። እንታይ እዩ እቲ ይኣክል ኢልካ ሓርቢትካ ሓቲትካ። ቀፅል። ኦኬ፣ ቴንክ ዩ። ለባም ትመስል። ኣነ ኣይ ላይክ ከምዚ ለባም ሰብ ምሽ ኣለካ። ዋትኤቨር ኖን ኤርትራ ዓለም ከማን ሓደ ግዜ ተፈጢርና ንሞተላ እያ። ዓለም ከማን እዚ ሎጂክ እዛ ዩኒቨርሳል ሓደ ግዜ ነብር ሓደ ግዜ ካ መውት። ኖን ኤርትራ ኢለ ከምዚ ክብል ሓደ ነገር ከኣምን ኣብ ሓቂ ንምፅእ። ሓቂ እንታይ ዝገብረና? ጀስት ፍሪዶም ህበና፣ ሓቅነት ኣምፀልና ማለት ኣብቲ ሓቂ መዓት ዲሞክራሲ ኣሎ። ሕጂ ኣብኡ ንምፃእ። ኖ ኣብኡ ኣይመፅን የልና ፀገም ኣለና። ፅቡቅ ፅቡቅ። ኣነ ካብኡ ንላዕሊ ክትምልሰለይ ትፅበቕ ምኳን። ሓደ ግዜ ተፈጢርና ንመውት ሰብ ኢና። ሕጂ ብኸመይ ኣተሓሳስባ ሕሰቦ። ኣብ ዓለም ሓደ ግዜ ዕድል እያ ዘላትና፣ ነብር ንመውት። ከማኻ ዕድል ኣላትኒ፣ ከማኻ ኩላትና ኤርትራውያን ኮይና ተፈጢርና። ብዛዕባ ኤርትራ መዓት ፀገማት ኣለና፣ መዓት ዘሐጉስ ነገራት ኣለና። ሕጂ ዲስካስ ንገብር። ሕጂ ኣብቲ ዲስካስ ንገብሮ ግን በቃ ብጣዕሚ ንስእኖ ነገራት ኣሎ። ሕጂ እቲ ፀገሙ ምንታይ እዩ? እቲ ቀዳማይ ፕሊዝ እዚ ሕጂ ሓንቲ ኣብነት ሞ ዘይበካ ኣነ እዛ ከረድኤካ ንዓኻ ሕጂ ናባኻ ኣነ ክቐርብ ደል ዘለኹ እቲ ኣረዳድኣኻ ዝያዳ ናባኻ ቀርብ ሕጂ ክቐርብ እየ ክቐርብ ሰላም ለዋመይ ሽኮር ሰላም። ለዋመይ ሽኮር ሕጂ ንረዳእካ ዲኹም ናባኻ ቀርብ ሕጂ ኣነሲ ሕጂ እንታይ ተረእይኒ መሰካ ልንጂ ሓወይ ሓንሳብ ዓቕሊ ግበረለይ። ኣነሲ ሕጂ ኖ ተሲአሲ እንታይ እዩ እዚ ሓደ ክቡር ሰብ ንሃገር ንነዊሕ ተጓዕዘ እሞ ኸ እሙን ክሳብ እቲ ኣነ ከም ውልቂ መላኺ ድብሎ ሰብ ንዑስ እሙን ሰብ ናይ ነዊሕ ዓመት ተመክሮ ዘለዎ እሞ ከዓ ሕቡብ በቶም ደገፍቲ ብሕልፊ ሕቡብ ዝበሃል ሓደ ጀነራል ጀነራል ስብሓት ኤፍሬም ሲ እቲ ህላዊኡ ከም ሓደ ሃመማ ወይ ሞስኪቶ ዝጠፍአት ድሕር ክሳብ ሕርብተኒ በፂሑ ኣነ ከዓ በዚ ሰብ እዚ ናይ ብሓቂ ዝሕበን እንድሕር ፀኒሐ ይኣክል ናቱ ምሕባእ ንዓኻ ጌጋ ድያ? ነቲ ሕብእብእሲ ይኣክል እንተበልኩስ ጌጋ ኮይና ትረኣየካ ልንጆ ሓወይ? Definitely no, definitely no። ትኽክል ኣለኻ፣ ትኽክል። እታ ናይ ይኣክል ሕጂ እሞ ሓንሳእ እታ ክንገብር ኢና ክልተ ሰብ ኣለዉ እንዶ ሕጂ ናይ ክልቲኹም ግዜ ይህበኩም። ደሓር ድሕሪ እዞም ክልተ ከዓ እንደገና ክትቅፅልዋ ኢኹም። እሺ። እቶም ኣብ ክልተ ብሪጋድ ዘለዉ ሓድሽ ታሽሙ ከይህልዎም ንሶም ክውድኡ እሞ ብድሕሪኦም ትቅፅልዋ። Okay, thank you, thank you። ሳር ፍቅሪ ሃገር ሰንበል ኣለኻ ዶ? ሰንበል። ሰምሃር ሰምሃር ኣለኺ ዶ? ኣለኹ። ጉጅምጅም ክሰምዕ መሊሰ። እንደገና ክትሰምዒ? እወ። ሕራይ ደሓን ስምዒ ሰሚዕክት ፍቅሪ ሃገር። ኦኬ። ሃገር ንዓ ሓዛ። ከመይ እያ ዘላ? ይሓይሽ። ሰምበል መፅየ ነይረ፣ ፍቓድ እንድሕር ኮይና። ሃለው ሃለው ሰምበል፣ ውይ ተፋሊጥና ኣለና ዶ? ሜይቢ። ተኾንካ ኣነ ቀፅል። ሪንጆ ከራንኪሕ እንድዒ ረሲዐ ኣለኹ ዝፀንሐ። ኤኒወይ ፅቡቕ ክዛረብ ፀኒሑ እዩ፣ ግን ሕጂ ንእሽተይ ክመልሰኩም ድየ ናብታ ዝፀንሐት ናብታ ናይ ይኣክል ጉዳይ። ይኣክል ሲ ኣነ ብናተይ ርድኢት ንክልተ ኣካል ኢና ይኣክል ንብል ዘለና። ሓደ ንኩላህና ንዓና ማለት እዩ። ካብ ሰዓት እዚኣ ንዓይ ከም ሰምበል እቲ ሱቕ ምባል ንባዕሉ ምድጋፍ ኢለ ካተጎራይዝ ዝገብሮ ካብ ሕጂ እኒኦ። ስለዚ ይኣክል ንስቕ እታ ንዓና ትምልከት ሳይድ ናይ ይኣክል ማለት እያ ኢለ ዝኣምነላ። ንኢሳያስ ከዓ ጥርጥር የብሉን። ይኣክል ንኩሉ ዝገብሮ ዘሎ ንህላዊ ናቱ ይኣክል ኣይውል ንናቱ ህላወ ይኣክል ንብል ኣለና። ተሃግንዮ ብሰብ ክትግዛእ ከም ዘይብላ እንዲና ንሰርሕ ዘለና። ከምዚ ክኸውን እንድሕር ኮይኑ ግን ሊንጆ ሓውና ከዓ ኣካል ናህና ኤርትራዊ ክሳብ ዝኾንካ ይኣክል ዘይትብለሉ ምኽንያት ዋላ ሓንቲ ኣይረኣየናን እዩ፣ ኣንለስ ካሊእ ዘይንፈልጦ ነገር እንድሕር ሃልዩ። ክሳብ ሕጂ ኣነ ብብዝሒ ኣብቶም ኣንጻር ናይ ይኣክል ዝኸዱ ዘለዉ ኣለልያ ዘሎ ጥራሕ እያ። ካልእ ዋላ ሓንቲ ኣይረኸብኩን። እቶም ኤርትራውያን ዝኾኑ እያ እዚኣ ኣገዳሲት እያ። ኤርትራዊ ኮይኑ ምስ ደንበ ህልኸኛ ካሊእ ዋላ ሓንቲ ቫሊዴት ክገብሮ ዝኸኣልኩ ነገር ክሳብ ሕጂ። ስለዚ እንታይ ንግበር እምበኣር ነዞም ህልኸኛታት ወይ ህልኾም ከነወድኦም ኣይፋል፣ ልቢ ዕቢና፣ ንዑ ዳስኩም እዩ ውራይኩም እዩ። ብሓፂሩስ እንድሕር ደኣ ነዚ ስርዓት ይኣክል ምባል ቅኑዕ ኣይኮነን ኢሎምናሲ፣ ናይ ብሓቆም ናይ ብልቦም እንድሕር ኮይኑስ፣ ከመይ ጌርና ኢና እሞ ደኣ ኣብቲ ልዕሊ ኢሳያስ ካብ ዘለና ኣረኣእያ ፈሊና እሞ ክንሪኦም? ናይ ብሓቂ እታ ኣብዛ ሰዓት ሰር ኣሎ፣ ቅተል ኣሎ፣ እሞ ኸዓ ምስሉይ ናይ ሰላም ከይዲ እንዳተኸይደ ከሎ፣ ግሉጽነት ዘይብሉ ናይ ሰላም ከይዲ፣ እሞ ኸዓ ናይ ሃገር ህላውነት፣ ኩሉ እዚ ሃገር ህላው ዕዳጋ ዘውረደ ኣካይዳ እንዳረኣና እንድሕር ይኣክል ዘይንብል ኮይንና፣ then there is some problem either up in the upper part of our body፣ ርእስና ማለት እዩ፣ ወይ ሓንጎልና፣ ወይ ከዓ ኣብ ኤርትራውነት ሕቶ ኣሎ ማለት እዩ። እምበር ኤርትራዊ ኮይኑ ናይ ብሓቂ ከዓ ብሃገር ዝግደስ እንድሕር ኮይኑ ንኢሳያስ ከም ናይ ህዝቢ ኤርትራ ጸላኢ ከቐምጦ ኣለዎ ኣብዛ ሰዓት እዚኣ። ኢሳያስ ባዕሉ ዋላ ነቶም ደገፍቱ ብሓይሊ እንዳደፍኦም ሲ በቃ ይመጽዎ መሊሶም ከምዚ፣ I don't know፣ ከማን ሓቂ ሓይሽ ንሓንሳብ ሲ እቲ ኣእምሮ ናይ ደቂ ሰባት ማዕረ ክንደይ ኮምፕሌክስ ምዃኑ እዩ ዘርእየካ። ይደፍኦም ሲ ይምለሱ ናብኡ ብለካ፣ ይደፍኦም ይምለሱ ናብኡ። እንታይ ክገብር ካብዚ ንላዕሊ ደኣ እሞ? ዋላ ንዑ እኮ ድምፆ ህሉ እዩ። እንታይ ዓይነት ሰባት እዮም ኣታ እዚኦም እዩ ዝብል ዝህሉ ፍሉጥ እዩ። ምኽንያቱ ካብዚ ንላዕሊ ክደፍኦም ኣይክእልን እዩ፣ ክነፅጎም ኣይክእልን እዩ። ኣነ I don't know፣ ብዙሕ ከማን ክዛረብ ኣይደልን እየ። ምኽንያቱ ንሓንሳብ ሲ መልሲ ክትረክብ እውን ስለ ዘይትኽእል፣ ኣነ ሓንቲ እውን ደጊመያ ንዓ ጥራሕ ኢለ ክወርድ፣ እታ መዓልትኹም ምስ ተወደአት ኣብ ቀቂን ምድቃስኩም፣ I hope ሃይማኖት ጸሎት ጌርኩም ኢኹም ትድቅሱ ትኾኑ እሞ ኣብታ ጸሎት እዚ ብዛዕባ ናይ ደንበ ፍትሒ ዝገብሩ ነዚ ዝቃወሞ ዘለኹ ወይ ከዓ ንኢሳያስ ዝድግፎ ዘለኹ ማለተይ ኮይኑ እዩ፣ ካብ ውሽጠይ ኣሚነሉ እየ ኢልኩም ድምፂ ውፂኹም ዋላ ሰብ ኣይሃሉ ኣብ ቅድመኹም፣ as if ኣብ ጥቓኹም ዘሎ ሰብ ከም ዝሰምዓኩም ጌርኩም ተዛረቡ እሞ you will see yourself being wet ብረሃፅ ማለት እዩ። You will sweat like crazy, trust me. ክትርህፁ ኢኹም፣ ድቃስ እውን ኣይክወስደኩምን እዩ። ምክንያቱ እቲ ናይ ውሽጢ ሕልናኹም ጥዑይ እዩ። ኤርትራዊ ተኾንካ ማለት እዩ፣ ጥዑይ እዩ። ማዕረ ክንደይ ክወቕሰካ ከሎን ድቃስ ክኣብየካ ከሎን ክፍለጠካ እዩ ማለት እዩ። ስለዚ በጃኹም ነዛ ናይ ዲሲ ከዓ በብዓቕምና ኣብ ሓባር መፂና ንዕኡ ደሓን ኢግኖር እታ ዓቕምና ክንገብር ንዕኡ ዝሕግዝ ጥራሕ ሒዝና ንምፃእ። ኣብዚ እንድሕር ዝኾነ ዕቃበታት ሃሊና ኢንተርናሊ ምስቶም ምሳና ዘለዉ ሰባት ወይ ከዓ ውሕድ ኢግኖር ግበርዎ ኣይኮንኩን ንብል ዘለኹ፣ ተዘራሪብና ንፍታሕ። Thank you. Thank you ዝዓርከይ። ክድውለልካ ኢሎም መዓንቲ ወይ ፅባሕ። እዚአን ክልቲአን ኒክኔም ከዓኒ በረን ኣድግበረን ኢኻ። ሰብ እዩ ብጣዕሚ very close። ፍቕሪ ሃገር፣ ማይክ ናባኻ። ኦኬ፣ ኣብ ሰኒታ ብሓንሳእ ትመሃሩ ነርኩም። ኦኬ፣ ሕራይ በል ጉጅምጅም። ከምታ ዝበልካያ ኣብነት ዘምፅኣ ሕጂ እውን ካብታ ዝበልካያ ናይ ዓንተዋይ ትሓልፍን እንድያ፣ ናይቶም ኔጋቲቭ ፐርሰን ዝበሃሉ ሓንቲ ኣብነት ኢለ ክወርድ እየ ማለት እዩ። እዚኣ ከዓኒ ብካልእ ቋንቋ ተቢላስ ቁርብ ናብ ትግርኛ ቀይር ኣቢለ ናብ እዛ ገዛ ክፍንዋ ክፍትን እየ ማለት እዩ። እንድሕር ደኣ እቲ ኔጋቲቭ ፐርሰን ዘይቅየር ኮይኑ፣ ኣተሓሳስብኡ እንድሕር ደኣ ዘይብል ኮይኑ፣ ንዕኡ ክትቅይር ኢልካ እንድሕር ትፍትን ኮንካ፣ ኣብ መወዳእታ ናብኦም ከይትኣቲ ዘስግእ ነገር እዩ ማለት እዩ። ንሓንሳእ እውን ቸለል ኢልካ ሕራይ ስጋዕ ዝርድኣካ ናትካ መትከል ንሱ እንድዩ፣ ኣብ ከብድኻ ምስ ረገጹኻ ክትመጽእ ኢኻ ኢልካ ገዲፍካዮ ምኻድ እቲ ዝዓበየ ሃብትን እቲ ዝዓበየ ክእለት እዩ ማለት እዩ። እንድሕር ክትፈኻኸሮም ኮንካ ግን ንሳቶም ኤሰንስ ኣብዚ ፓልቶክ ስለ ዝኾነ እንታይ ዕላምኡ ይትፈልጦን ኢኻ፣ ስለ ተዛረበ ጥራሕ እዩ። ካባና ከዓ ንላዕሊ ዝተጎድአ ክኸውን ንኽእል እዩ፣ ግን ኢዱ ከይህብ ስለ ዝደለ ከምኡ ማለት እዩ። ገለ ገለ ሰባት ከዓ ኣለዉ ማለት እዩ፣ ነቶም በዓል ናፅነት ንምንታይ ዝኽበር፣ ንምንታይ እዩ ከም ዝግበር ዝበሃሉ ኣለዉ ማለት እዩ። ነዚኦም ትኸውን መልእኽቲ እውን ኣላ ማለት እዩ። እዚኣ ፈለስቲ ንበሎም፣ ክልተ ፈለስቲ ነይሮም። እዞም ክልተ ፈለስቲ፣ ሰምዓኒ ኣለኻ ጉጅምጅም፣ እዞም ፈለስቲ ይኸዱ ነይሮም ማለት እዩ። ኣጋጣሚ ኣብ ሓደ ወሓይዝ ዝተሓልፈሉ ሓንቲ ጽብቕቲ ሰበይቲ ይረኽቡ እሞ እግራ ንኸይረስሕ ተሰኪምኩም እባ ኣሕልፉኒ ትብሎም ማለት እዩ። ሕጂ እቲ ዕብይ ንእሽተይ ሕጊ ፈላሲ ስለ ዘየፍቅድ ኢሉ ስቕ ኢሉ ኢግኖር ገይርዋ ይኸይድ። እቲ ዕብይ ዝበለ ፈላሲ ግን ተሰኪምዋ ነቲ ማይ ተሳጊሩ ኮፍ ኣቢልዋ ማለት እዩ። እቲ ምስኡ ዝኸይድ ዝነበረ ይሕንሕን። ድሕሪ 5 ሰዓት ምስ ከዱ ኣብ መወዳእታ በጨቕ ማለት እዩ። ሕጊ ናፍሪስ ከመይ ጌርካ ነዛ ሰበይቲ ሓረም ዝኾነት ተሰኪምካ ትኸይድ ኢሉ ሲ ዓፅዓፅ ምስ በለሉ ስቕ ኢልዎ። ድሕሪ 1 ሰዓት እውን ደጊፍዎ። ዋ ስጋዕ ሕጂ ተሰኪምክዳ ኣለኻ ኢልዎ እቲ ኣረጊት ሰብኣይ። ኣነ እኮ ቅድሚ 6 ሰዓት እየ ኮፍ ኣቢለያ፣ እስኻ ግን ስጋዕ ሕጂ ተሰኪምካ ትኸይድ ኣለኻ ኢሉ ኣቢ ኣረ ይኸይድ ማለት እዩ። ሕጂ እውን ገለ ገለ ሰባት ብሬንዎሽ ኣብ ሓደሩ ምዝርኩም ኣለኹም። በዓል ናጽነት ክኽበር የብሉን ኢልኩም ብዙሕ ትውትቱ እውን ከዓኒ ክትገብሩ ኢኹም ትገብሩ ዝብል ሕቶታት መጽእ ማለት እዩ። ሕጂ እውን ንሕና እቲ በዓል ናጽነት ናይ ህግደፍ ኣይኮነን፣ ናይ ህዝቢ ኤርትራ እዩ። እቲ በዓል ከዓ ክንገብሮ ኢና፣ ናህና ስለ ዝኾነ፣ እቶም ባዕዳውያን ገዛእቲ ዘፋነናሉ ዕለት ስለ ዝኾነ፣ ናጽነት ናህና ስለ ዝኾነ፣ እቲ ናጽነት ናይ ኢሳያስ ኣይኮነን፣ ናይ ህግደፍ እውን ኣይኮነን። ብኸምኡ ምኽንያት ከዓ ነብዕሎ። እቶም ተዓደምቲ ይኮናን ዓደምቲ ይኮናን ትብሉን ዓንተ ወይ ተዛሪበ እየ። ሕጂ እውን ኣሕዋት ኣብ ሪጋ ዘለኹም ተዛረቡ። እዞም ካልኦት ሰባት መጺኦም ግን ንመን ኢኹም ይኣክል ትብሉ እንድሕር ክብለኒ ኮይኑ፣ ናተይ መልሲ ዋ ንዓኻ፣ ንዓኻ። ንምንታይ ኣብዚ ዓዲ ዘለናሉ ሃገር፣ ኣብዚ ሃገር ዘለና፣ ኣብዚ ነብረሉ ሃገር እንታይ ኣሎ ሕጊ? ሓደ ሰብ ገበን ክግበር ከሎ ጠጠው ኢልካ እንድሕር ድኢኻ፣ ናብቲ ዝምልከቶ ኣካል እንድሕር ዘየመሓላ ገበነኛ ኢኻ። ገበነኛ ኢኻ ንስኻ እውን። ንምንታይ ስቕ ኢልካ ኢኻ ርኢኻ ኣይሓገዝካን። እንተኾነ ካብቲ ነገር መድሓንካዮ፣ ኣይከኣልካን ከዓ ሰብ መፀዋዕካ፣ ንሕጊ ከዓ ምነገርካ፣ ንፖሊስ ምደወልካ፣ የሕትተካ እዩ። እዞም ሰባት እዚኣቶም እውን ገሊኦም ኣብ ግንባር ዝነበሩ፣ የሕዋቶም ቀቢሮም ዝመፁ፣ ኣብ ሰሃራ ኣሕዋቶም ኣሓተን ክንደይ ፀገም ዝረኸባ ዝረኣዩ፣ ብባሕሪ ክንደይ ዘበሉ ኣትዮም ከብቅዑ፣ ሬሳ ኣሕዋቶም ንኤርትራ ንኸይከይድ ዝተኸልከለ፣ ክኣቱ የብሎምን ኢሎም ዝዛረቡ ሰባት ከመይ ገይሮም እዮም ሕጂ ነቲ ይኣክል ክቕበሉና ንሓቶም ዘለና፣ እውን ከዓ ክነረድኦም ንፍትን ዘለና? ብዛዕባ ሕልና ምስ ሓተቶ ባሕሪ፣ ኤ ናይ ሕልና ኢልዎ። ተረዲእኩም? ኤ ናይ ሕልና። እዋ፣ ሕልና ሓደ እዩ። ወዲ ሰብ ተኾንካ ማለት እዩ፣ ከም ሰብ ትሓስብ ተኾንካ። እቲ ሕልናኻ ዘይትግዛእ ተኾንካ፣ ሕልናኻ ክትውን እንድሕር ዘይትኽእል ኮንካ፣ ሕልናኻ ሸጥካ ከም ባርያ ትኸይድ እንድሕር ኮንካ፣ ክረዳእካ ሰብ ኣይክእልን እዩ። ስጋዕ ትበራበር ኣብኡ ኮፍ ኢልካ ተገዛእ ጥራሕ እዩ ናተይ መልሲ ዝብሎ ማለት እዩ። ከረድኦም እውን ኣይፍትንን እየ። እዞም ኩሎም ንኣብነት ሓብትና ሎሚ ዘምሰየትሲ ኣባል ናቶም ዝነበረት እያ፣ ይፈልጥዋ እዮም። በዓል ወዲ ትካቦ ስጋዕ ትማሊ ሃገር መኪቶም፣ ንወያነ መኪቶም፣ ኣብ መወዳእታ ግን ይኣክል ስለ ዝበሉ ወያነ በሃሉ ማለት እዩ። ክንዲ ርብዒ ክንዲ ክርዳት ዛቶምሲ ዘየልዓሉ ማለት እዩ። ሕጂ እውን እዞም ኣብዚ መፂኦም ዝዛረቡ ዘለዉ ሲ ንኤርትራ እንታይ ኣበርኪትኩምላ እንተልካዮም፣ 2% ኣብ ጓይላ ሳዕሲዐ ዳውን ዳውን ንዝብሉ ፀሪፈ ጀኔቫ ከይደ ኢሳያስ ንላዕሊ ይንበረልና። እዚኦም ምስ ኤርትራውያን ክትሰርዖም የሕፍረካ እዩ። ብደም ኤርትራውያን ክኾኑ ይኽእሉ፣ በተሓሳስብኦም ግን ኤርትራዊ ክኾኑ ይክእሉን እዮም። ነቲ ህዝባዊ ግንባር ዝብልዎ ዘለዉ ሰብ እውን፣ ተቓላሳይ እውን ዝተሰወ ክውክልዎ ይክእሉን እዮም። መሸቀጢ ክገብርዎ የብሎምን። ሕጂ እውን ሓውና ዝሓተቶ ሕልና ምስ በሎ ሰንቢዱ፣ ሰንቢዱ። ኣነን ነዞም ሰባት እዚኣቶም ክልተ ሸውዓተ ዶ ትሓፅቦም ኣብ ደብረ ደርዓንቶ፣ ብድሕሪኡ ብዛዕባ ናይ ዲሞክራስን ብዛዕባ ህዝቢ ኤርትራ ከዓ ክትምህሮም ይቐልል። ምናልባት እቲ መተትን ኣተት ሒዝዎም ዘሎ እንተኸደ ካልእ ዝብሎ ነገር የብለይን። እዚ ሕማም እዩ። እዚ ሕማም ከዓ ክፍወስ። ሕጂ እውን ኣሕዋት ሰላም ለይቲ እውን ከዓ ሕጂ ዝተሳእኩም ከዓ፣ ከመይ ሓዲርኩም? ብሩኽ መዓልቲ። እቶም ሕጂ መሲኑ ንድቅስ ከዓኒ ብሩኽ ለይቲ ግበረልና። ነቶም ተማስዮ ከዓኒ ጽቡቕ ምሸት ይኹነልኩም። እቶም ኣብ ናይ በዓል ናጽነት ትሸባሸቡ ዘለዉ ከዓኒ ኣምላኽ ይሓግዝኩም ጥራሕ ክብል እየ ዝደሊ። ምስ ህዝብኹም ኣይክትሓምቁን ኢኹም። ህዝቢ ክሐጉሰኩም እዩ። ዝተዓጻጸፈ ህዝቢ ክመጽእ እዩ። ዕዉት ክትኮኑ ኢኹም፣ ዕዉታት ክትኮኑ ኢኹም። እዚ ክብል ዘለኹ ኣብኡ ኣነ ስለ ዘየለኹ ማለት እዩ፣ ኣብ ካልእ ሃገር ስለ ዝነብር። ሕጂ እውን ዓወትኩም ናይ ግድን እዩ። ጻዕርኹም ከዓኒ ብኣምላኽ ተኸፈሉ፣ ተፈደዩ ጥራሕ እየ ዝብል። ካልእ ዋላ ሓንቲ። የቐንየለይ። ብሩኽ ምሸት። ብድሕረይ ዘለኻ ማይክ ሓዛ ማለት እዩ። Thank you ፍቕሪ ሃገር፣ ብሩኽ ለይቲ። Thank you። ኣነ መስለኒ። ሃፒ ዲኻ ዘለኻ? እወ፣ ንስኻ ኢኻ፣ ማይክ ንዓኻ። ያ፣ እንታይ ክብል፣ እቲ ይኣክል ማለት ሲ ኣኺልና እዩ ነይሩ እኮ ቀደም እኮ። ኣነ ኣኺልና ከሎ ግን እንታይ ንብል ነርና? ወያነ ኢትዮጵያ ኣይትገብጥ ናይ ቀደም ከይመፃና ንብል ነርና። ዶብ መራይ ነይሩ፣ ኢትዮጵያ ኣይኮነን ነይሩ። ዝኸፍአ ሕጂ መዓልቲ ሓደ ቆልዓ ሕጂ ሰጊሩ ኣሎ ናብዚ ኣባጉና። እንታይ ደኣ ኮንካ ገለ ተባሂሉ ሓዊ ኣሎ ሕጂ ምሳይ ወዲ ገዛይ። ትኽክል እዩ። ግፋ በርቲዐኒ ወፂአ፣ እንታይ ክገብር ደኣ ኮፍ መበሊ ስኢነ ኢልካ። ልክዕ ዓጋዜን ወይ እንስሳ ድሕሪ ተኹሲ በዚሕወን እንታይ እየን ዝኾና? ይሃድማ እየን፣ you know፣ መኳኑ ክሃድም ክጥሕስ ጥራሕ እዩ ዝደሊ። ሕጂ ከዓ እንታይ እቲ ፀገም ሲ ወይ ኢሳያስ ካልእ ፀገም ዝበሃል የብልናን ኣብ ኤርትራ። እዛ ግፋ ትግበር ዘላ ኢሳያስ ከመይ ገይሩ ዕድሚኡ ንክቕፅል ጥራይ። ኣብዛ ናይ መዓልቲ ናፅነት ክብላ ፀንሐ ከዓ መዓልቲ ናፅነት ዋይ ኖት ኣሕዋተይ እንድዮም ናይ ኣሕዋተይ ዘምፅዋ እታ መዓልቲ ኣይኮነ። እታ መዓልቲ እየ ዘኽብረላ እምበሪ ስለ ትኽበር ዘላ ኢለ ኣይኮን። ናፅነት ወይ እቲ ሕርያ ዝበሃል እቲ ህዝቢ ረኺቡ ኢለ ኣይኮንኩን ከብዕላ ዘለ። ልክዕ ነታ መዓልቲ ዘምፅዋ ግን ክብሪ ንዕኦም ይግብኦም እዩ። ክሳደይ ነፊሐ መዓልቲ ናፅነት ከኽብሮ ይግብኣኒ። ምስ መን እየ ግን ዘኽብሮ? ምስተን ኣዋርቕ ጌራ ህግደፍ ንሕና ንሱን ዝብሉ፣ ምስ ኢሳያስ ምስቶም ንሕና ንሱን ንሓሱ ዝብሉ ዘይኮን ድልየኒ ንዓይ፣ ንዓይን ነቶም ንሕና ንሱን ልዕሊኦም ከዓ ንዓይ ትብፅሓኒ። ምክንያቱ ንሳቶም ኣብ ሓቂ ኣይኮኑን ዘለዉ። ካብ መስመር ወፂኦም ንኢሳያስ እዮም ሕብሪ ወዲ ሕብሪ፣ ሕብሪ ጠቃቂዖም ሸላሊሞም መንእሰይ ኣምሲሎም ኣብ ስእሊ ዘምፅዎ ዘለዉ ኢኖም። ምሶም ኣይኮንኩን ኣነ። ምስቲኦም ነቲ ሓቂ ናይቲ ኣካይዳ ናይ ህዝቢ ኤርትራ ናይቲ መንግስቲ ክቕየር ኣለዎ፣ ብትኽክል እቲ ፅቡቕ ተቐሚጡ እቲ ጌጋ ክጠፍእ ኣለዎ፣ ክዓኑ ኣለዎ ዝብል ምስኦም ኮይነ እየ ከውዕሎ ዝደሊ እምበሪ ምስቲኦም ሓሰውቲ፣ ምስቲኦም ለኽበጥበጥ ዝብሉ፣ ምስቲኦም ነቲ ህዝቢ ለውጢ ዘይደልየሉ፣ ንኢሳያስ ጥራሕ ህላዊኡ ክቕፅል ዝደልዩ ግን ምስኦም ግን ኣየውዕሎን እየ። ሎሚ ፅባሕ ድሕሪ ለውጢ መፂኡ፣ እቲ ሕጋዊ መገዲ ድሕሪ መፂኡ ምስቲ ሕጋዊ መንግስቲ ኸ ክሳደይ ነፊሐ ኸ ኣብ ጎኒ ኮይነ ኸ መዓልቲ ናፅነት ከውዕሎ እየ። ተዘይኮነ ግን ሕጂ ግን ምስኦም ኣነ ኣይውዕልን እየ ኣብዛ ሰዓት እዚኣ፣ ካብዛ ሰዓት እዚኣ ማለት እዩ። ሕጂ እንታይ ክብለካ ማለት ሲ፣ ሕጂ ኣብዛ ሰዓት እዚኣ ዝድግፍ ዘሎ እውን ልክዕ ከምቶም ምልሻ ስርናይ ኣነ ምናልባት የስ ኦፍ ኮርስ ሕጂ ቀደም ብዘይ ኣፍልጦ ይድግፉ ነይሮም እዩ ዝበሃል። ኦኬ፣ ሎሚ ግን ኩሉ ሰብ ነቒሑ እዩ፣ ተማሂሩ እዩ። ኣየናይ ፅቡቕ ኣየናይ ሓቂ፣ ዋላ ብዛ ደገ ንሪኣ ዘለና ናፅነት ንሪኣ ዘለና ብኸመይ ትነብር፣ ብሕጊ እናነበርካ ከለኻስ እቲ ሓውኻ ብኔው ዘሎ ግን ብዘይ ሕጊ ኣይትንበር ክትብል ብየናይ መገዲ ኢኻ? ኣብዚ ወድኻ ብድሌትካ እናምሃርካዮ ወይ ብድሌትካ ክዳን እናኸደንካ ድሌቱ መግቢ እናገበርካሉ ፊቸሪቱ ናቱ እናሓሰብካ ከላ እቲ ወዲ ኣብ ኔው ዝውለድ ዘሎ ቆልዓ ባይታ የብሉን። ስለዚ ልክዕ እዚኦም ሎሚ ዝድግፉ ዘለዉ ኣነ ከም ምልሻስ ከምኡ እየ ዝብሎም። ኣነ ዋላ ሓወይ ይኹን ዋላ ገለ ይኹን we don't care፣ ምልሻ ስርናይ እየ ዝብለና። ታስያ ኣብ ዓድና ነይሮም ሕጂ ሲ ኣንፃር ምስ ደርጊ ንናፅነት ኣሕዋትና እናተዋግኡ ኣንፃር ናይ ኣሕዋትና ከዓ ዝሳተፉ ነይሮም። ምክንያቱ እንታይ ናይ ግድን ከዓ ኩላህና ሓደ ክንከውን ከዓ ኣይንፅበን ኢና። ምክንያቱ ኩሉ ሰብ ሓደ ዓይነት ኣተሓሳስባ ተዝህሉ እሞ ዓለም ከዓ ሰላም ኮይና ብሰላም ነበረት። ኣብ ዓድና ከዓ ናይ ግድን ክንፈላለ ኢና። እቲ ሓደ ንደርጊ እኮ ዝናፍቁ እኮ ኣለዉ። ሕጂ በቲ ደርጊ ኣካይዳ ናይ ደርጊ ዝነበረ ዝናፍቅዎ እኮ ኣለዉ። ሕጂ ንዑ ምስኡ ክቕፅሉ ወይ ከምኡ ዓይነት ክሰርሑ በቲ ዝሰርሕሉ ዝነበሩ ንዑ ተሪፎም ንዑ ደልይዎ ኣለዉ። ስለዚ ኣብዚ ከዓ ናይ ግድን ከዓ ናይ ግድን ክቦ እቲ ሓደ ክቦ ክሽትት ክደሊ፣ እቲ ሓደ ከዓ ጨና ጥዑም ጨና ወይ ለውጢ፣ እቲ ለውጢ ዝደሊ ጨና ጥዑም ጨና ክደሊ። ኣብዚ ክንፈላለ ኢና፣ ፀገም ዝበሃል የብሉን። ፅባሕ ንግሆ ከዓ ሕልኖም ወይ ክንፋለጥ ንፋለጥ ኢና ከዓ ሕልኖም ክትከሶም እያ። ፀገም ዝበሃል የብሉን። እቲ ለውጢ ከዓ ክመፅእ እዩ። ተዘይመፅእ እንተቀይርዋ እንተቀይሮማ ልክዕ ከዓ ፅቡቅ፣ ተዘይኮይና ክመፅእ እዩ 100 ካብ 100 ኣርባዕተ ነጥቢ። ስለዚ ፀገም ዝበሃል የብሉን። እዚ ናይ መዓልቲ ናፅነት ከዓ ከምዚ ዝበልካ ከዓ ኣይድገምኒ። ምስቶም ንዓይ ዝመስሉ እየ ምስኦም እየ ክውዕላ ዝኽእል። ንዓይን ነቶም ሓሰውትን ሓንቲ እያ ትበፅሓና እታ ናፅነትን እታ መዓልቲ ስውኣትን እታ ሃገር። Thank you። ማይክ ፍሪ ኣሕዋት። Thank you ሰንበለይ። Anyway ስማዕ ኣለኹ ዲ ስማዕ ኣለኹ ማለት ፅቡቅ እዩ። ኣነ ንባዕለይ ክሓስብ ፀኒሐ ነው ማለት እንታይ ተሓቁ ማለት እንታይ ዘባእሰና ገለ ኢለ። ትኽክል እዩ፣ ኩሉ ትኽክል እዩ። ኣብ ዝበልኩሞ ቦታ ማለት ዝሰማምዐሉ ነጥብታት ኣለዉ፣ ዘይሰማምዐሉ ነጥብታት ኣለዉ። ብድሕሪኡ ሓሲበ maybe ኣነ ጋድ ተዝኸውን ኢለ፣ እግዚኣብሔር እንተዝኸውን ሲ እንታይ ምስ ግበርኩ ኢለ። ሕጂ ቀደም ኣሕዋትና ኣቦታትና ሜዳ ክወፁ ከለዉ በቃ ፀሎት ንገብር ነርና። እዛ ናፅነት ዘምፁልና መንግስትና ሃገርና እንተዝኸውን ገለ ኢልና ፀሎት ንገብር ኢና። ናይ ኩላትና ሕልሚ እዩ። ሓቀይ እሱ ከዓ ተፈፂሙ ኮይኑ። ሕጂ ተመሊስና ዝፀለናዮ ነገር ከዓ እንደገና በቃ እዚ ተዘፍርሶ እዚ ተተብሎ። I'm confused, you know፣ confused ዝኾነ ሓሳባት መፂኒ። ሕጂ ኣብ መን እዩ ዘሎ እቲ ጌጋ? ወይ ስምዒታዊ ሕጂ ንብሎ ድዩ ዘሎ ወይ እንታይ ትማሊ ዝበልናዮ እንታይ እዩ ንርስዖ? ሕጂ ከምዚ ሪያሊቲ የብልና። በቃ ደቂ ሰባት ክንበሃል ከለና ስኢልና ስምዒታዊ ኢና። ከምዚ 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 በቃ ስኢልና ብኡ ንነፍፅ ንሃልል። ትማሊ ዝበልናዮ ንርስዖ፣ ሎማዓልቲ ንዛረቦ፣ ፅባሕ ንዛረቦ ንፈልጦ ጋራንቲ ይብሉን። ሕጂ ጭቡጥ ዝኾነ እንድሕር ኮይኑ ከምዚ ጭቡጥ ይኣክል እንታይ ኢናፍ በቃ ይኣክል ማለት ከምዚ ከምዚ ይኣክል ክኾን ኣለዎ። ሕጂ ይኣክል ኢለ ዝኣምነሉ ድሕሪ 2-3 ዓመት እውን ክቃወሞ ክእል። ምክንያቱ መሰረት ታሪክ ናይ ህይወተይ ኣለኒ። ቅድሚ ሕጂ ህዝባዊ ግንባር ትተዓወት ኢለ ዝቃለሱ ዝነበርኩ ሕጂ ኸ ነቲ ህዝባዊ ግንባር እንደገና ይቃወሞ ኣለኹ። ሶ እንታይ what's my goal? እቲ ጎል ናተይ እንታይ እዩ? ብጣዕሚ ዘሕዝነካ እዩ። ብጣዕሚ ብጣዕሚ ዘሕዝነካ። ሶ እታ ፖይንት ዓንተ ወይ ጆክ ንቕሓት ተድልየና እዩ። We are not enough matured. ምስ ዝመፀ ንሓልል፣ ስምዒትና ግንፍል፣ ከኩፉ ምስ ተዛረበ በቃ ከምዚ እንዲ ሃገርና፣ ከምዚ እንዲ ሃገርና፣ ከምዚ እንዲ ሃገርና፣ እሱ ዋፀና ድሞ። ሕጂ ኣብቲ ትኽክል ክንመፅእ፣ ካብ ስምዒት ወፂና ትኽክል ብሱል ዝኾነ ሓሳባት ንምፃእ፣ ብሃገር ንሕሰብ። ጂኦፖለቲክስ፣ እቶም ጎረባብትና ዘለዉ ዋትኤቨር ኩሉ ንሕሰቦ። እንታይ ክሓይሽ ኣለዎ? ህዝብና እቲ ኩሉ ትብሎ ሊብያ ዝፀዋዕኻዮ ገለ ዝፀዋዕኻዮ ከም ምክንያት ከነምፅኦ ዘይከነ ከም ክፉእ በቃ እንታይ I'm sorry, I'm sorry፣ ነጢረ ዳ ኣቢለ ዳ እምበር፣ ከመይ ኣተሓሳስባ ኣብ ኢሳያስ እስኻ ሰሚዐኩም። ኦኬ፣ በቃ ወደ ኦኬ። ሕጂ ኢሳያስ ምስ ኢሳያስ ዲኻ ዘለኻ? ከመይ ኢኻ ሕጂ ብዙሕ ትዛረብ እንዲያ ዘለኻ ዝሓወይ? I'm sorry። ኣነ ሪጋይ እንድያ ሪጋይ ክዛረበለይ ሪጋይ እንደ ጽበ ዘለኹ እቲ ልንጆ ሓንሳብ እሞ ልንጆ ወድእ እሞ ሽዑ ኣጋዚት ኣላ ዝሃብ እኳ እዩ ነጢሩ ኣብ መንጎ ኣትይዎ ዓቕሊ ስኢኑ። ልንጆ እንድሕር ሰልካ ገዲፍካ እኮ ሕጂ ወዲኡ እኮ። ወፂና ካብ ኣጀንዳና እኮ ወፂና ኣጀንዳና ኣጀንዳ እንታይ ይኣክል እንዲ ትብል ዘሎ? ብዛዕባ ይኣክል እኮ እዩ ዘሎ ኣጀንዳ። ኦኬ፣ ሕራይ ቀጽሊ በሊ ድሓን ጸሊእኹሞ እንዲኹም እንታይ ክንገብሮ? ልንጆ ካልእ መዓልቲ ክትዛረብ እያ ካልእ መዓልቲ ኣኽለካ ሕጂ። ኦኬ፣ ቻው ኣጋዚት ቀጽሊ። እዚ እንታይ ይበሃል መስለክ? ሳይለንት ኪለር ይበሃል ከምዚ። ኣነ ጽቡቅ እንድዩ ዝገዛ እቲ ምጻርኩም ጽቡቅ እንድዩ፣ እቲ ምጻርኩም ጽቡቅ እዩ። ምጻር ግን ደረት ኣለዎ ክብል እየ ምጽአዮ። ንዕኡ እኳ ክዛረብ እናጸርኩሞ ሲ ንዓይ ክዛረብ ኣይትጸሩኒ ንሁም ኣይብልን እየ። ማለት ሲ ደረት ኣለዎ፣ ኩሉ ነገር ሲ ደረት ኣለዎ። ይኣክል ዝበልና እኮ በዚሕና እኮ እዩ፣ ዓቕልና ጸይብና እኮ እዩ፣ ተቐቲልና እኮ ኢና፣ ተሓሪድና እኮ ኢና፣ ተዓሚፅና እኮ ኢና። የሕዋትና ደቂ ኣንስትዮ ኮኒ ኣቦ ኤድስ እኮ ገይሮሞም እዮም፣ ገይሮሞም እዮም። እንዳፈለጡ ሕማም ኤድስ ከለዎን እናፈለጡ ተጋሲሶም ኣደዳ ኤድስ ገይሮሞም እኮ ኣሕዋትና ኣይኮነን። ስለዚ ንሕና ሕጂ ንሕና ንሱን ዝብሉ ንዕኡ ዝድግፉ ክመፁ ካብ ኣጀንዳና ከውፁና ኣንፃርቲ ይኣክል ዝበልናዮ ርእይቶ እዩ ዝኸድ ዘሎ። ኣንፃር ይኣክል ንስኻ ኣይኣኸልኩም ኣይገበርኩምና ከምኡ ኢና ንብሎም ዘለና። ነዚኣቶም ምፍቃር ማለት ኣትሊስት ኣንፈት ናይ ምልዋጥ እንተትንሪአሉ ወይ ሓቃቶም እንድዮም እቶም ካልኦት እውን እኮ ስለተፀመምና ኢና ኣምፂናዮም ምተባሃለ። እዚ ግንሲ ሓንቲ መዓልቲ እንተኾነ ኣብዚኣን ኣብዚኣን ጌጋ ኣለዎ ክበሃል ኣይተሰምዐን። ማቹርድ ንኹን፣ ብሃገር ንሕሰብ። ንሕና ዲና ብሃገር ዘይንሓስብ ዘለና? ሃገር ዓዲ ቤት ማእሰርቲ ኮይና እያ። ይእኸለና። ገዛእቲ እውን ኣሲሮምና፣ ንስኻ እውን ትኣስረና ኣለኻ። እዚ ድዩ ዘይሃገራውነት? እዚ ማቹር ዘይምዃን? ስለዚ ኣሕዋተይ ሓቂ I really appreciate you፣ ግን ፅረትኩም ደረት ይሃልዎ፣ ደረት ይሃልዎ። ኣነ ሕጂ ኣብቲ ናቱ ንሱ ዝበሎ ኮለል ንዑ እኳ እናተፃረርኩ ዶ ኣነ ኣብቲ ናቱ ዝተዛረቦ ኣይዛረብን እየ፣ ኣይዛረብን እየ። ግን ንከምዚኦም ዝኣምሰሉ ኣካላት ኣጀንዳና ከውፁና ክህሉ ሕጊ ኣለዎ ናይዚ ገዛ ተባሂልካ ካብቲ ኣጀንዳና ከወፁ ተዘየፍቀድኩም ወይ መኸተ የምፅእ ኢሳያስ ቁኑዕ ይበለና ትብሎ ዘለኹም ኣጀንዳ ጉጉይ ይበለና። ወይ ከዓ ብዛዕባ ሃገራውነትን ገለን ክወራዘወልና ንሕና ኣይንፍቅድ። ኣነ ኣይፍቅድን እየ። ክምለስ ናብቲ ጉዳይ ኣነ ሕጂ ይኣክል እዎ ሕጂ ይኣክል። እዚ ይኣክል እዚ ናበይ ክበፅሕ እዩ? ዋ ኣብ ዝበፅሐ ስኳ ርኢና እኒሃለ ኣብ ውሽጢ 7 ወርሒ 8 ወርሒ ዘይኣክል ካብ ጫፍ ናብ ጫፍ ካብ ኣብ ውሽጦም ዝነበረ ሓይሊ ጎስጒሱ ካብ ውሽጦም ዝነበረ ሓይሊ ጎስጒሱ ኣውፂኡ እዚ ሓይሊ እዚ ባዕሉ ተቃዋማይ ንኢሳያስ ክኸውን ገይርዎ። ስለዚ ኣነ ንፁሃት ዜጋታት ኣባላት ህግደፍ ፀላእቲ ኣይኮኑን ንዓይ እንታይ ኣይኮኑን ፀላእቲ ኮይኖም ኣይፈልጡን እዮም። ኣብ ውሽጢ ኤርትራ ዘሎ ሰራዊት ፀላኣይ ኮይኑ ይፈልጥን እዩ። ምክንያቱ ተገፊፉ ኣብ ንዕኡ ዘይረብሖ ውግኣት ሓንሳብ ኡጋንዳ ወስዶ፣ ሓንሳብ ኮንጎ ወስዶ፣ ሓንሳብ ኢትዮጵያ ወስዶ፣ ሓንሳብ ጅቡቲ ወስዶ፣ ሓንሳብ ሱዳን ወስዶ ህይወት ኤርትራዊ ፋሕ ኢሉ ከም ዘርኢ ምድሪ ኮይኑ ብሰንኪ መን? ብሰንኪ እዚ ኣርሜናዊ ጉጅለ እዚ። ነዚ ይኣክል ዘይበልኩ ደኣ ንመን ይኣክል ክንብል? ኣነ እቶም ንዓና ንሱ ዝብሉ ዘለዉ ንሶም እውን ካብኣቶም ፈልየ ይሪኦም እየ። ሓፍተን ጓል ኣደይን እኮ ኣላ ካብ ዝልንጆ ዘይትሓይሽ ከምዚ ንሱ ትደግም። ንዓ እውን ኣይፆራን እየ ኣይፆራን እየ። ኣሕዋት እንዲ ከም ብሓዋር ንነብር ክብራ ተኸባቢራ ኢና ንነብር። ክብራ ተኸባቢራ ኢና ንነብር። ኣብቲ ንሳ ትብሎ ኮለል ኣይኣቱ፣ ኣብቲ ናተይ ዕላማ ኣይትኣቱ። ኣንፎርቹነትሊ ታሪክ እንተትሰርሕ ኣብቲ ናተይ ዕላማ እንተትኣቱ ምሓሻ። ክብሪ እኳ ምራ መፀበቐት፣ ታሪካ እኳ መፀበቐት። ተኸደላይ ህዝባዊ ግንባር ደኣ መዓስ ነዚኣ ተሰዊኡ? እዚ ጅግና፣ እዚ ሰራሕ ታሪክ፣ እዚ ተፃዋራይ መከራ ተጋዳላይ ህዝባዊ ግንባር እዩ ዘለኹ። መራሕቲ ህዝባዊ ግንባር እዞም ፀላእተይ ድሕሪ ግንባር ኮይኖም ዝርሽኑኒ ዝነበሩ ንሳ ዝዛረብ ዘለኹ ኣነ። እዞም ንጅግና ተጋዳላይ ድሕሪ ግንባር ኮይኖም ዝርሽኑ ነበሩ፣ እዞም ማንካ ኢሎም ዘጥፍኡኒ ዘብረሱኒ ብዙሖም ኣይኮንኩን ዝዛረብ ዘለኹ ኣነ። ኣነ ዝዛረብ ዘለኹ ነቲ ሰራሕ ታሪክ፣ ነቲ ሰራሕ ጅግንነት ተጋዳላይ ናይ ተጋድሎ ህዝባዊ ግንባር፣ ተጋዳላይ ናይ ተጋድሎ ሓርነት ኤርትራ ሓፋሽ ብዛዕባኦም እየ ዝዛረብ ዘለኹ። እወ ነብዕሎ፣ ሓበን እምበር ነብዕሎ። እንኳን ዶ ሕጂ ይኣክል ተባሂሉ ምድረ ሰማይ ካብ ጫፍ ናብ ጫፍ እንትንፈትዎ ዓድና ናብ ኢድና ንምምላስ እንቃለሰሉ ዘለና፣ ዋናታት ናይ መሬትና ክንከውን እንቃለሰሉ ዘለና እዋን፣ ፀላእትና ዘንበርከኽናሉ እዋን፣ ትሕቲ መጋረጃ ኮይኖም በዓላቶም ክውድቡ ዝገበርናዮም እዋን፣ ሓቀኛ ባህሪኦም ክቃላዕ ኣብ ዝገበርናዮም እዋን፣ ሃገር መራሒት ከም ዝሰኣነ ምርሓኒ ኣብ ዝበለሉ እዋን፣ ክልተ ህዝቢ ኮናን። ሎሚ ናይ ዶባት ሕቶ ኣይኮነን ዘገድሰና፣ ንሕና ናይ ኢትዮጵያ ሰላምን ምርግጋእን እዩ ዘድልየና ዝበለሉ እዋን፣ ዋ ይብል እምበር ይኣክል። ሕጂ ደኣኒ ወረግ ይኣክል ውሒድዎ መሪርኒ እዩ። ዒቅ ኢሉኒ መሪርኒ፣ መሪርንታ እስከ መዋእለይ እንዲ ከዓ ኮይኑ ኮነ 97 ዓመት እንዲ ከዓ ኮይኑ ንዓይሲ ኮነ መጭ ደኣ ኣምላኽ ይመስገን ብሂወት ኣፅኒሕኒ። ደቀይ ሎሚ ይኣክል ኣብ ዝብልሉ እዋን በፂሐ። እወ ሎሚ ኢና መዓልቲ ነፃነት ብሓበን ነብዕላ፣ ብሓበን፣ ብሓበን፣ ብኩርዓት። ከመይሲ ኣይሰማዕኩምን ዲኹም ኣታ እቲ መንእሰይ እቲ ንመኖም ፀዊዐ ንመኖም ክገድፍ ብሓፈሽኡ ሕሸኒ ኣብ ጀርመን ዝተኻየደ ዕዉት ኣኼባ ክብል፣ ብሓፈሽኡ ሕሸኒ ኣብ ብሪጣንያ ኣኼባ ክብል፣ ብሓፈሽኡ ሕሸኒ ኣብ ሙሉእ ዓለም ዝኸይድ ዘሎ ኣኼባታት ክብል ሕሸኒ። መንእሰይ እናተቐባበለ፣ እታ ጓል ኣንስተይቲ እናተቐባበለት፣ መራሕቲ ናይ ባይቶ ክኾኑ እንዳረኣኹ፣ ዴሞክራሲያዊት ኤርትራ ክትዕንብብ እንዳረኣኽዋ፣ ሕጂ ዘይበዓልክዋ መዓልቲ ናፃነት ደኣ መዓስ ከብዕላ? ተቐባሊት ሕድሪ ኮይነ እናተቐራረብኩ፣ ዲሞክራሲያ ክሃንፅ እናተቓለስኩ፣ ሕጊ ዘይነበረ ሃገር ብሕጊ ብቅዋምን ክትምራሕ እናገበርኩ፣ እሱራት ኣብ ውሽጢ 24 ሰዓት ኣብ ቅድሚ ፍትሕን ፍርድን ክቐርቡ እናተቓለስኩ፣ ህዝቢ ኤርትራ ናይ ገዛእ ርእሱ ዕድል ባዕሉ ወሳኒ ክኸውን ባይታ እናገበርኩ፣ እዋ ኣብ ራዕዲ ኣእትየ ኣንበርኪኸ ሕጂ ኣነ ንሕና ንጭርሖ ዘለና ጭርሖ ክጭርሕ ኣብ ዝገበርኩሉ እዋን፣ ክብርከኽ ኣብ ዘለኩሉ እዋን፣ ዝገበርኩዎ እዋን የኽብራን ፈረቓን መዓልቲ ናፃነት። መዓስ ከ ናይ መን እያ እዛ መዓልቲ ናፃነት እዚኣ? ናይ መን እያ? ናህና እምበር፣ ናህና ሓላልና፣ ናይ መራሕቲ ህግደፍ ኣይኮነትን። ነቶም ሃገርና ቤት ማእሰርቲ ዝቐየሩ ኣይኮነትን። እኳ ደኣስ ንሶም እዮም ከብዕልዋ ዘይብሎም መዓልቲ ናፃነት። እዞም ከዳዓት፣ እዞም ጠላማት፣ እዞም መጥፋእቲ ሃገር፣ እዞም መብረስቲ ህዝቢ፣ እዞም ፀረ መንእሰይ፣ ፀረ ኣረጊት ኣደ፣ ፀረ ኣረጊት ኣቦ፣ ፀረ ህፃውንቲ፣ እዚኣቶም እሞ ከዓኒ ከብዕልዋ የብሎምን መዓልቲ ናፃነት። እዚኦም ከብዕልዋ ክርእዮም ከለኹ እኳ ደመይ ዝፈልሓኒ። ሃገር ነዚኣ መዓስ ተቓሊሳ? ተመሊሱ ዘይሪኦ ስዉእ ዘይተዓደልና ንሕና ነዚ መከራ እዚ ክንርኢ ድሕሪ ዝተረፍና። ግን ከኣ ኣነ ይሓይሽ ካብቶም ቅድመይ ዝኾኑ ኣሕዋተይ ብጾተይ። እዚ ኣረሜናዊ ጉጅለ እኳ ክንብርከኽ ርእየዮ። ወጆኹም ከነብዕላ ኢና፣ ከነብዕላ ኢና። ከመይ ነብዕላ ነንናህና ሕልናና ይምልከት። ከመይ ነብዕላ ነንናህና ሕልናና ይምልከት። ኣነ ባእሲ የብለይኒ። ጓይላ ይገብርኒ እንተ ኢልና ሓደ ኣይበኣሶን እየ። ወይለይ እንታይ ክገብር ዝበኣሶ? ኣነኸ ዋእ ኣነስ መዓልቲ ሓጎሰይ እንድዩ ጓይላ ክገብር እየ ኣይበኣሶን እየ። ኣደ ቅንፍዝ ንደቃ ከም ዝኾነላ ትሓቆ እውን ህግደፍ ጥራሕ ከየብዕላ። ኣንቱም ቀተልትና ንስኹም ጥራሕኩም ዘይተብዕልዋ መዓልቲ ናፃነት። መዓልቲ ናፃነት ክትዝከር ከላ ዓመት ዓመት ግፍዕታትኩም እናተዘከረት እያ ክትበዕል። እቲ ኩሉ ንዓና ዝገበርኩሞ ግፍዒ፣ መከራ፣ ስቅያት ደምና እንዳወሓዘ እዚ ኣረሜናዊ ጉጅለ ንዓና እናጥፍኣና ከሎ ህዝቢ ኤርትራ ዳግመ ንምልኪ መታን ከይሳጣሕ እዚ ኣረሜናዊ ጉጅለ ሓወልቲ እዚ ንዓና እናሓረደ ከሎ ሃገርና ቤት ማእሰርቲ የእትይዋ እንዳፀልመተት ከላ ንዑ ዘርኢ ስእልን ሓወልቲ ናብ ኤርትራ ክትከል እዩ። ኤርትራዊ ዳግመ ንምልኪ መታን ከይሳጣሕ ሕጂ ዳግመ ንምልኪ ከይሳጣሕ ኣታ መን እዩ ናብ ፀልማት ዘእተዋ እዚ ኣረሜናዊ ጉጅለ ኢሳያስን ሰዓብቱን ክንብል መታን እንታይ ገይርና ሃገራ ኣፀልሚትዋ 360 ቤት ማእሰርቲ ኣሲሩ ጀጋኑና ነዛ ሃገር እዚኣ እጃሞም ዝተፃወቱላ ኣብ ቤት ማእሰርቲ ብዘይ ፍርዲ ኣሲሩ እንታይ ዝገበረ እዩ ሰብኣይ እዚ ክበሃል ከሎ እዚ መጥፍኢ መጨረስትኡ ሃገር ዝሸጠ ክንብል ክልተ ሓወልቲ ክስራሕ እዩ። ናይ ጀጋኑና ታሪክ ዘርኢ ሓወልቲ ክስራሕ እዩ። እዚ ኣረሜናዊ ጉጅለ እዚ ንዓና ዘብረሰናን ዘጥፍኣናን ከዓ ክስራሕ እዩ። ክዝከር ዳግመ ከይንሳጣሕ። ስለዚ እወጆኹም ከነብዕላ ኢና፣ ከነብዕላ ኢና፣ ከነብዕላን ፈረቓን፣ ከነብዕላን ፈረቓን። ዋ ሕጂ ግዳ ኣብ ድሮ ዓወት ናይ ዴሞክራሲያ ኮይነ ኣፍ ልበይ ነፊሐ እምበር ከመይ የውዕሎ ግን ነዚ እቲ ታሪኻዊ ጅግንነተይ ናይ ጀጋኑ ደቀይን ኣሕዋተይን ብፆተይን እናዘከርኩ ዓቕሞም ፀቢቦም ሃፅ ኢሎም ክወፁ ከለዉ ኣብ ላምባዶዛን ኣብ ካሊእ ቦታታትን ዝተሓረዱ ህግደፍ ዝሸጦም ኮላሊቶም ዓዕ እናበለ እንዳሓረዶም ዝሸጦም ኮላሊቶም ንዑ እናዘከርኩ ዝተዓመፀት ጓለይ ኣደዳ ሕማምን መከራን ዝገበርዋ ህግደፋውያን መራሕቲ ጀነራላት ህግደፍ ብኤድስ ዘባላሸዋ ንሳ እንዳተሳቀየት ከላ ንዓኣ እናዘከርኩ ተቐበለኒ ሕድሪ መንእሰይ እናበልኩ ክቕበለኒ ከሎ ዕልል እናበልኩ ክጥሕረየ ነዚ ኣረሜናዊ ጉጅለ እዚ ክብለኒ ከሎ በቲ ሓደ ሸነክ ክጉይ ፀኒሐ በቲ ሓደ ሸነክ ከዓ ለካ ኣለኹ ኣይሞትኩን ኣይጠፋእናን ለካ ክንትስእ ኢናታ ኣይሰማዕኩሞ እንዲኹም ኣታ ሰስኑ ሰስኑ ሽሕ ንዋልታ ኮኑ ኣታ ዝዓድና ከይኣትወ ጓና እናበሉ መንእሰያት እናተቐባበሉ ኣነ ክመርሕ እየ ኣጆኹም ክብሉ ከለዉ ኣይሰማዕኩሞ እንዲኹም ናታ። ስለዚ ኣብ ሓደ ሸነኽ ኣብ ሓደ ጓሂ ክፀንሕ እየ፣ ኣብ ካልእ ሸነኽ ከዓ ኣብ ሓደ ሓጎስ ክፀንሕ እየ። እዚ ኩሉ ተፀንቢለ ክብዕላ እየ ነዛ መዓልቲ እዚኣ። ተፀንቢለ ነዚኣ ክብዕላ እየ። ስለዚ ኣጆኻትኩም ካብ ኣጀንዳና ኣይነውፅእ። ንወሳስኩሎም ደኣ ነዞም ኣረሜናዊ ጉጅለ፣ ነዞም መጥፋእትና፣ ነዞም መብረስትና። ኣንታ እቲ ዝለምዐ መሬትና እኮ እዮም ሓዲጎም ድራግ ዘሪኦሞ ዘሎ ባሕሪ፣ ባሕሪ በዓል ሰሎሙነ መሬትና ሓሽሽ እኮ እዮም ዘሪኦሞ ዘለዉ። እዚኦም እኮ እዮም፣ እዚኦም እኮ እዮም። ነዚኣቶም ዝድግፍ ክመፅእ ከሎ ሞኒ ኣይትሓዙለይ ደኣ እምበር፣ I don't know ከመይ ትፀርዎ ይፈልጥ እየ። ኣነ ደመይ ዝፈልሓኒ፣ ደመይ ደመይ ደኣፋኒ፣ ደመይ ኣትፈልሓኒ ኣሕዋተይ። ስለዚ ነዚ ገዛ እዚ ሕጊ ኣነ ክቕይሮ ደለ ኣይኮንኩን፣ ግን ፀገለ ንግበረሉ። እሱ ደኣ እንታይ ኢሉ ክፀግብ ኢለ? ወዮ ኣደ፣ ወዮ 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 ባይታ ክዛረብ ከፊትና ኣሎ። ነቲ ኣረሜናዊ ጉጅለ ናቱ ክውድስ ሕርድ ኣበሉ እምበረይ ትገብሩን የብልኩምን ክዘብየ ክብለና። እሱ ደኣ ተኾይኑ ክሓርቕ ይበከ፣ ተኾይኑ ክሓርቕ ንሱ ደኣ ክዛረብ ቀይሕ ካርቤት እናተነፅፈሉ። ኣነ ከምዛ ኣይትሓዙለይ እምበር ኣነ ናይ ሃሞራቢ ሕጊ እየ ዝኽተል። ኣነ ናይ ሃሞራቢ ሕጊ እየ ዝኽተል። ንፀላእተይ ፍትሒ ዝህቦም መዓት ይመሲልኩም? ኣብ ቤት ማእሰርቲ ምስ ኣሰርክዎም፣ ምስ ተቋፃፀርክዎም፣ ሽዑ እየ ፍትሓዊት ኮይነ ንመዓልቲ ክልተ ግዜ ፀሓይ ክወፁ፣ ሓሚሞም ሕክምና ክኸዱ፣ ስድራ ቤቶም መፂኦም ክበፅሕዎም፣ ጠበቃ ክግበረሎም። እዚ እንተጎዲሉ ኣነ ንሰላማዊ ሰልፊ ደው እብል። ሽዓ እየ ፍትሒ ዝህቦም ነዞም ፀላእተይ ኣነ። ተዘየሎ ኣነ ሬድ ካርቤት ከንፅፈሎም ነዞም ቀተልተይ፣ ሬድ ካርቤት ነዞም ቀተልተይ። ነዋይ ይበሃበና ኣሕዋተይ። ኣጆኹም ኣጆና፣ ኣጀንዳና ኣይንረስዕ። ነዚ ኣርሜናዊ ጉጅለ ድክር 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 ነብሎ። ተሳዒሩ እዩ። መጨረስታ ሕጂ ከምዛ መጨረስታ ጥንጥን ኣቢልዋ ኣልበሽር ዝተኣሰረ ከማያ ተበፂሓ ዘላ። ኣነ ከማያ ዘለኹ ሎሚ ዶ ከለኹ ከማያ። ኣጆኹም ኣጆና፣ ዓድና ክንኣቱ ኢና። Thank you። እንድሕሪ ኣጋዚት እኳ እንታይ ክንዛረብ? እስማዕ ዶ ኣለኹ? ከመይ ኣምሲኹም? እስማዕ ዶ ኣለኹ? ኦኬ፣ ድሕሪ ኣጋዚት እኳ እንታይ ክንዛረብ ግን ቁሩብ ናይ እቲ ቅድሜና ዝዛረብ ዝነበረ ወዲሲ፣ ቅድሚ ኣጋዚት ማለት እዩ፣ ቅድሚኡ ዝዛረብ ነበረ። ይኣክልሲ እንታይ ማለት እዩ ኢሉ፣ ንምንታይ ይኣክል ኢሉ ከም ተረዳእኒ ማለት እዩ። ይኣክል ደኣ ንኩሉ፣ ንኩሉ ህዝቢ ኤርትራ እኮ፣ መንእሰይ ኤርትራ ሰሪሑ ከይበልዕ፣ ኣብ ዓዱ ኮፍ ከይብል እኳ እዩ ዝስደድ ዘሎ ንበረኻ፣ ንደገ። እንታይ ኮይኑ ዶ ይበሃልኒ? እታ ዓዲ ባዕላ፣ እታ ዓዲ እውን እኮ ትምስክር እያ። እታ ዓድናሲ ባዕላ ትምስክረልካ እያ። ሃያ ከማንሲ ብሕልፊ ብሕልፊ ከዓ ወዲ ኣስመራ ኮይኑ ነቲ መንግስቲ ዝድግፍ እንድሕር ኣሎ ኮይኑ ኣነ ብጣዕሚ እየ ድሓዝን። ኣስመራ ዝዓበየሲ ባዕላ እታ ዓዲ ትምስክር እያ። ሕራይ ካብ ከተማታት ውፅእ ኢልካ ኩልኹም ነናይ ቦታኹም ትፈልጡ። እቲ ብኣስመራ ዓበየ ግን ነታ ዓዲ ሪኡ ከማንሲ በኺ ይፀግበላን እዩ ነታ ኣስመራ። ሕጂ እዚ ህዝቢ ኤርትራ ሰሪሑ ክነብር ኣይክእልን ድዩ? ንምንታይ እቲ ህዝቢ ዝስደድ ዘሎ? ንምንታይ እዩ መንእሰይ ዝወፅእ? ኣይሕሰብን ድዩ? ከምታ ኣብዚኣ ንነብራ ዘለና ከዓ ኣብ ዓድና ከዓ ከምኣ ክትኮነልና ሲ ንምንታይ ኢና ደይንምነይ? ንሕና ሲ ምሽ ኣብ ስደት ንፅቡቅ ንነብር ኣለና። 10 ደቂቕ ንሓትት ኣለና ካብ ስራሕና እንድሕር ጎዲሉና መሰልና ንሓትት ኣለና። ነቲ ኤርትራ ኸ ንምንታይ ኢና ከምኡ ዘይንምነየሉ? እሱር ክፍትሓልና ንምንታይ ደይና ምነይ? ተምሃሪ ድሕሪ ትምህርቱ ንገዝኡ ክኣትወልና፣ እታ ተፅግበና ኣይተፅግበና ካብ ትምህርቲ መፂ መና ከማን ካልእ ትረፍ ኣብ ኣዴና ኣቲና። እዚ ዝውለዱ ግን ናበይ? 14 መምስ በፅሐ ካብ ሕቑፎ ኣዲኡ ይፍለይ ኣሎ። ነዚ ሲ ንምንታይ ኢኹም ቁሩብ ሲ፣ ኣነ እንድዒ ብጣዕሚ እዩ ክዛረበሉ ዝፅግመኒ። ንምንታይ መንእሰይ ንበረኻ እንደወፅእ፣ መንእሰይ ካብ ሕቑፎ ኣዲኡ እንደተፈለየ፣ ኣደ ብዘይ ኣላይ ተሪፋ፣ ኣደ ባኒ ዘምፃላ ስኢና። ሕጂ እቲ ዝገርመኒ ግፉ ዝበዝሑ ከዓ ኣብ ስደት ደለዉ ሰላም ኮይኑ ምስ ተባሃለ ንኸይምለሱ ዓዶም ፈሪሖም ተመሊሶም። ሕጂ ከዓኒ ነቲ መንግስቲ ከዓ ይድግፎ። ኣነ ከመይ ምዃኑ እኮ ኣይርዳእንን። ንዓዶም ክኣትዉ ኣይደልዩን እዮም። ኤርትራ ብስ ዓዱ ኮፍ ክብል እያ ከዓ ነብር ኣይደልይዎን እዮም። ብጣዕሚ እዩ ዝገርመኩም። ቆልዓ ናይ ሎሚ ሕጂ እኮ ጎቢዙ ወፂኡ ይኸውን፣ ናብ ስደት ኣምሪሑ ይኸውን። ደይረሳዓኒ ሲ፣ እዚ ናይ ተዓወት ተዓወት ነይሩ። ወዲ 5 ዓመት ይኸውን፣ ወዲ 3 ዓመት ይኸውን እንድዒ። ናይ ዓድና ቆልዑት ክትግምቶም ኣይትኽእልን ኢኻ። ደቀቕቲ ስለ ዝኾኑ፣ እቲ ቆልዓ ግን ወዲ 5 ዓመት ወይ ወዲ 3 ዓመት እዩ ተኾነ። ኩሉ ግዜ ናጽነት መጸስ እንታይ ትዝክር ኢሎሞ። ግፋ ኢልዎ። ሕጂ እቲ ዝሓቶ ዝነበረ ተዓወት ክብሎ ሰንቢዱ ንርእሱ። ዓመት ዓመት ናጽነት ክመጽእ እንታይ ትዝክር ኢሎሞ። ኢሎም ሓቲ ቆልዓ እንታይ ኢልዎም? ግፋ። ሕሰብዎ። ገና ምስ ተወለደ ግፋ ክትመጸኒ ኢሉ ዝስንብድ ቆልዑት እዮም ዘለውና። ሕጅስ ኣምላኽ ነዚ ሲ ነታ ናይ ናጽነት ዝመጸት ከምታ መጀመርያ እልል ኢልና ዝተቐበልናያ ከምኣ ከዓ ካብ ሕጂ እኒኦ ክትኮነልና ተስፋ ገብር። ንሕና ኤርትራውያን ተበዲልና ኢና፣ ተሰዲድና ኢና። ማሽናት ከልዕልኦ ዝግበአን እምኒ ኣልዒልና ኢና። እምኒ ኸሸክም 27 ዓመት ዶ ንሰብ እምኒ ተሸክሞ ኢኻ? ሕጂ እቲ እምኒ ተሰኪሙ ዝወፀ እዩ ተረዲእዎ ዘሎ እምበር እቲ ዘይተሰከመስ ገና ኣይተረድኦን ዘሎ። እቲ መንእሰይ ገና ክግዛኣሉ ይፅበይ ኣሎ፣ ይድግፍዎ ከ ኣለዉ። እቲ ይኣክል ክርዳእካ ተኮይኑ ሪጋ ጌርካ ኣለኻ መስለኒ ወዲ ኣስመራ ኢልካ። ንምንታይ ይኣክል ትብል ዘለኻ? ነዚ እምኒ እዚ ክንዕርፍ ያ ሰምዓክ ኣለኻ ሊዮን። ያ። ዘረባ ይከየለ ኢልኪ ጀሚርኪ ግን እወ። ተብቲብ ኢኺ። ኤኒወይ ሰላም እሞ ሰላም ሰንበት ንዓኺ፣ እወ። ሰላም ቅሳነት ንዓኺ። ማለት ኣነ ሓሳባተይ ሂበ እንታይ ይኣክል እንታይ ማለት ክፈልጥ ዘይትፈልጦ ኮይንካ ኣይኮንካን። ይኣክል ሲ ዘይትፈልጣ ኮይንካ ኣይኮነን። እወ ግን ሓቲተ ትፈልጣ ኢኻ ይኣክል ምሽ? ፀዊዕካ ብጣዕሚ ፅቡቅ፣ ደስ ዝበለኒ። ኣስመራ ኣለኻ ሓቀይ? ብሰንኪ ኣስመራ ናይቶም ኣለኻ ሓቀይ? ስዋት ኣሕዋትካ ክትሃሉ ተብል ዘለኻ እዩ። እቶም ስዋኣት እሞ ኮፍ ኣብሎም ኣሰዊእና ኢና ኩላህና። እቶም ስዋኣት መላዓልትና ኣይኮኑን። ሕጂ ኣብዚ ኣይለዓሉን እዮም። ማንም ሰብ ኣየልዕሎምን ስዋኣት። እወ፣ ኣንተ ሕጂ ተረዲእኻኒ? ዝፀዋዕካ ኣሎ። እግዚኣብሔር ጸሊና ሲ፣ ዘምፀናይ ነገራት ኣሎ ኢልኪ። ሕጂ እግዚኣብሔር ኣልፋን እወ። ኦሜጋ፣ ኣልፋን ኦሜጋን እዩ። ሕጂ እግዚኣብሔር ከም ዝዕሾ ኣይኮነን። ከምዚ ምሻለኪ ኣይትዝለል እኮ ኣላ። ውረድ፣ ትዛረብ እያ ዘላ፣ ዝለል፣ ኣይትዝለል። ውረደላ። ኣድሚን ኣሎ ዲኻ? ኣጋዚት፣ በጃኺ፣ ኣጋዚት፣ ውረድ፣ ኣይትዝለላ፣ ኣይትዝለላ፣ ውረድ፣ ኣይትዝለላ፣ ውረድ። ኣብ ሪጋ እያ ትዛረብ ዘላ። ኦኬ፣ ኦኬ፣ ጸገም ውረደላ፣ የብሉን። ውረደላ፣ ቴንክ ዩ። ኦኬ። ተዛረብ እሞኒ፣ ኣነ ሒዘ ኣለኹ። ውረድላ፣ ተዛረብ እዛ ጓለይ። ተዛረቢ። ሕራይ፣ ሕጂ ሲ፣ እቲ ኣክል ሲ ንምንታይ ምዃኑስ ክርድእዎ ኣለዎም። ቀሊል ኣይኮነን። ህዝቢ ኤርትራ ተሳቂዩ እዩ። ሕጂ ከዓ እስኻትኩምን እቲ ሸፋሕ ሸፋሕ ዝብል መራሒኹም እሱን ሸበጡን ክዳኑን ክወ ኤርትራ። ኣይትተርፎን እያ። ዝጀልጋፍ በቃ ካብኡ ዘይሓልፎ ዝጀልጋፍ ኢሳያስ ምስ ሸፋሕ ሸፋሕ ምባሃልቱ ነታ ዓዲ እንቂፆማ ዘለዉ ክወፁ እዮም ካብታ ኤርትራ ኣይትተርፎምን እያ። ይቐኒየለይ።